ንኩልኹም ተኸታተልቲ ዕዳጋ መቐለ ዝኾንኹም ሓድሽ ቻናል ከፊተ እኒአኹ። ኣብ ኮሜንት መጀመርያ ከቕምጠልኩም እያ፣ ንኣተኹም ሰብስክራይብ ግበሩ። ድሕሪ ኸዚ ኣብ ቻናል ዝመሓላለፉ ነበሩ ፕሮግራማት ኩሉ ናብኡ ስለ ዝመሓላለፍ ኩልኹም እቲ ሓድሽ ቻናል ሰብስክራይብ ምግባርኩም ከይትርስዑ። ሎማዓንቲ ለለ ብሓድሽቲ ዕዳጋታት እየ ተመሊሰ መፂአ እኒአኹ። ሲሚንቶ ዕዳጋ ሎማዓንቲ ሓድሽ ነገር ተፈጢሩ እኒኦ፣ ክንርኢ ኢና። ተወሳኺ ናይ ማዕፆ ካንሸሎ ምስ ናይ ሳሎን ናይ ኪችን ናይ ዝተፈላለዩ ማዕፆታት ዋጋ ብረታ ብረት ክንርኢ ኢና ማለት እዩ። ስለዚ እንታይ ክትገብሩ ከም ዘለኩም ኣይነግረኩም እየ። ኩልኹም ላይክ ሰብስክራይብ እናገበርኩም ነዚ ቪድዮ ዝጀምርዎ። ቀጥታ ናብ ፕሮግራመይ ክሓልፍ እየ። ንቐፅል። ብቴንዲኖ ንጅምር ተለና ድማ ቴንዲኖ ሓድሽ ዕዳጋ ወፂኡ እኒኦ። ብጣዕሚ እውን ቀኒሱ እኒኦ ዕዳጋ። ስለዚ በዓል ሸሞንተ 820 ሎማዓንቲ እናተሸጠ ውዒሉ እኒኦ። በዓል ሸሞንተ ብ820 ቅርሺ እናተሸጠ ይርከብ። በዓል 10 ድማ 1220 እናተሸጠ ይርከብ። በዓል 10 1220 እናተሸጠ ይርከብ። በዓል 12 ድማ 1830 እናተሸጠ ይርከብ። በዓል 12 1830። በዓል 14 ድማ 2540 እናተሸጠ ይርከብ። በዓል 14 2540 እናተሸጠ ይርከብ። በዓል 16 ድማ ናብ መወዳእታ 3300 እናተሸጠ ይርከብ። እዚ ቴንዲኖ ናይ ቱርኪ ካብ በዓል ሸሞንተ ክሳብ 16 ዘሎ ዕዳጋ እዩ። ሓድሽ ዕዳጋ እዩ። ናይ ሎማዓንቲ ዕለት 27 ወርሒ 2 2018 ዓመተ ምህረት ሓሙስ መዓልቲ ዝወዓሎ ዕዳጋ እዩ ማለት እዩ። ስለዚ ትገዝኡ ተደሊኹም ስልኪ 0997026109 ኢልኩም ተደዊልኩም ብዋትሳፕ እኒአኹ እየ። ስለዚ ምውሳድ ትኽእሉ ኢኹም ዘን ዕዳጋ እዚን ማለት እዩ። ስለዚ ናብ ናይ ሲሚንቶ ዕዳጋ ንሓልፍ ኢና ኸዚ። ኩልኹም ግን ላይክ ምግባርኩም ኣረጋግፁ። ላይክ ተገይርኩም እዚ ቪድዮ እዚ ናብ ኩሉ ክበፅሕ ስለ ዝሕግዞ ንዓየ ሳፖርት ድጋፍ ስለ ዝኾነኒ ኩልኹም ላይክ ግበሩ ማለት እዩ። ስለዚ ናብ ናይ ሲሚንቶ ዕዳጋ ንሕለፍ። ስለዚ ኣብ ሲሚንቶ ዝተፈጠረ ጉድ ሎማዓንቲ ብደንቢ ኢና ኣብራህሪና ንሪኦ ማለት እዩ። እንታይ ተፈጢሩ ተልኩምኒ ሎማዓንቲ ሰለስተ ዓይነት ዕዳጋ እየ ክነግረኩም። እሶም ለለ ኩፖን ገዚእኹም ንትወስዱ፣ ካብ መኪና ካብ በሪ ንትወስዱ፣ ካብ ቸርቻሮ ድማ ንትገዝኡ ሰባት ሰለስተ ዓይነት ዋጋ እዩ ሎማዓንቲ ክነግረኩም። ስለዚ ሲሚንቶ ብጣዕሚ ከም ሎሚ ረኺሱ ይፈልጢ። ንምግዛእ ትደልዩ ሰባት ተለኹም ብፍላይ ብጣዕሚ ሲሚንቶ ዕዳግኡ ብጣዕሚ ቀኒሱ እኒኦ ማለት እዩ። ትወስዱ ተኾንኩም ካብ ዝለሓሸ ዕዳጋ ተግንዩ ኢኹም ኢልካ ምሕሳብ ከቢድ እዩ። ስለዚ ብኩፖን ደረጃ ንትወስዱ ሎማዓንቲ ህንደይ ነይሩ ተልኹምኒ፣ ካብ ሰብ ዝሸጥዎ ኩፖን ሎማዓንቲ ሰባት ኣግንየ ነይረ። ካብኦም ንትወስዱ ሰባት ሃሊኹም 950፣ 930 ሎማዓንቲ እናሸጡ ውዒሎም እኒኦ። 400 ኩንታል ንትወስዱ ሰባት ማለት እዩ። 930 ቅርሺ ስጋብ 950 ኣብ ለሎ እናሸጡ ውዒሎም እኒኦ። ኩፖን ማለት እዩ። ኩፖን ሲሚንቶ 400 ኩንታል ንትወስዱ ልዕሊኡ ማለት እዩ። ልዕሊ 400 ኩንታል። ካብኡ ለለ ካብ በሪ ንትገዝኡ ሰባት ለለ ካብ በሪ ገዚአ ክወስድ እየ ንልብል ሰብ ለለ ሎማዓንቲ ዝወዓለ ዕዳጋ 1020 ሎማዓንቲ እናተሸጠ ውዒሉ እኒኦ ሲሚንቶ። ካብ በሪ ማለት እዩ። 1020 ሎማዓንቲ ዕዳጋ ውዒሉ እኒኦ። ካብ ቸርቻሮ ክንደይ ውዒላ ሎማዓንቲ ተልኩም ለለ ቸርቻሮ እስካብ ሽሕን፣ ማለት እዚ ዕዳጋ እዚ ትፈልጡ ኢኹም እንታይ ምዃኑ። እዚ ማለት ትሕቲ 220 ኩንታል ንትወስዱ፣ 100 ኩንታል፣ 50 ኩንታል፣ 150 ኩንታል ንትወስዱ ሰባት። እዚ ማለት 220 ኩንታል ንትገዝኡ ሰባት ኣየጠቓልል እዚ ዋጋ እዚ። 220 ትበፅሑ ተኾንኩም ካብ በሪ ኢና ንገዝእ ማለት እዩ። ስለዚ ንቸርቻሮ ለሎ ዕዳግኡ 1060 ሎማዓንቲ እናተሸጠ ውዒሉ እኒኦ ሲሚንቶ ማለት እዩ። ኣብ ቸርቻሮ ዝተሸጠሉ ዕዳጋ ይነግረኩም ኣለኹ። ስለዚ ንምግዛእ ተደሊኹም እዚ ዕዳጋ እዚ እኒኦ ማለት እዩ። ሲሚንቶ እዚ ክልተ ሰሙን ሰለስተ ሰሙን እዚ ነቕ ማሊ ኣብዩ እኒኦ። ምኽንያቱ ምስቲ ናይ ኮንስትራክሽን ምዝሓል ዝተፈላለዩ ነገራት ኣፌክት ገይርዎ እዩ ልብል ነገራት እኒኦ ማለት እዩ። ስለዚ እቲ ዕዳጋ ብኸምስታት እዩ ቀኒሱ እኒኦ እምበይ ዝኾነ ሓድሽ ነገር ለውጢ ተገይሩ ኣብ ፖለቲካ ይኹን ኣብ ዝኾነ ነገር ናይ ምውሳኽ ኣድቫንቴጁ ዝለዓለ እዩ ማለት እዩ። ስለዚ ስልኪ 0997026109 ኢልኩም ደውሉ። ኸዚ ናበይ ኢና ንሓልፍ ተልኩምኒ ናብ ናይ ብረታ ብረት ልሉ ዕዳጋታት ኢና ንሓልፍ ማለት እዩ። እዚ ብዛዕባ ብረታ ብረት ናይ ካንሸሎ፣ ናይ ሳሎን፣ ናይ ኪችን፣ ናይ መደቀሲ ዝተፈላለዩ ማዕፆታት ንምስራሕ ትሓስቡ ዘለኹም ሰባት፣ ብፍላይ ኸዚ ኣብኡ ደረጃ ዝበፃሕኹም ሰባት ሃሊኹም እዞም ትሪእዎም ዘለኹም ዲዛይናት እዚኦም ብጣዕሚ ኣብዚ ኸዚ ሰዓት ልምጥኖም ዲዛይናት እዮም። ምኽንያቱ ከም ትሪእዎም ብጣዕሚ ደስ በሃሊ ተሽከርካሪ ንጎኒ ክኾኑ ዝኽእሉ ወይ ድማ ተኸፋቲ ለኒአው እዮም። ስለዚ ከም ደስ ዝበለኩም ገይርኩም ንምስራሕ ተሓሲብኩም እስቲ ሓደ ግዜ እዞም ዲዛይናት እዚኦም ምረፁ ማለት እዩ። ብውሽጢ መስመር ለ ዳእኸል ንትብሉ ሰባት ሃሊኹም ክልኸልኩም ይኽእል እየ፣ ችግር የብሉን። ስልኪ ለ ናይ ብረታ ብረት ዝሰርሑ ሰባት ኮሜንት ክፅሕፈልኩም እየ። ብኦም መሰረት ለ ጠይቅኩም ምስራሕ ትኽእሉ ኢኹም ማለት እዩ። ስለዚ ዋግኦም ከመይ እዩ ተልኩምኒ፣ ዋግኦም ከከም ዓቐኑ ይፈላለ እዩ። ምኽንያቱ ናይ ገዛኹም ሓዲኡ 3 ሜትሮ ንጎኒ ቁመቱ ለለ 3 ሜትሮ ዝኾነ ገዛ ክህሊ ይኽእል። ኣብ ህድም ገዛ፣ ኣብ ኖርማል ሰራቪት ገዛ ለለ ዝስራሕ ማዕፆታት ዋግኦም ይፈላለ እዩ። ከከም ዓቐኑ ይፈላለ እዩ ዕዳጋ ማለት እዩ። ስለዚ እዚኦም ግን ማእኸላይ ዕዳግኦም ከመይ እዩ ተልኩምኒ ኸ፣ ማለት እስካዕ ክንደይ፣ ካብ ክንደይ እስካዕ ክንደይ ኸ ይበፅሑ እዞም ማዕፆታት እዚኦም ተልኩምኒ፣ ኣብዚ ኸዚ ሰዓት ዋግኦም ካብ 80,000 ጀሚሩ ክሳብ 110,000 ኣብ ለሎ እዮም ዝበፅሑ ዋግኦም ማለት እዩ። እዚኦም ትሪእዎም ዘለኹም ማዕፆታት እዚኦም እስካብ 110,000። ላዕለ ዝረኣኽዎ 110,000 እዩ። ስለዚ እዚ እትሪእዎ ኣለኹም ንኣብነት እዚ እስካብ 110,000 ዝተሰርሐ ማዕጾ እዩ ማለት እዩ። ስለዚ ንምስራሕ ተሓሲብኩም ካብ 80 ክሳብ 110 ነብለሉ ናይ ካንሸሎ ማዕጾታት እዚኦም ኢኹም ዕዳጋ ትሕዙ ማለት እዩ። ናይ ሰራቪስ ኸ ከመይ እዩ ኢልኩም ንኸ ሳሎን፣ ኪችን ከዚ ማዕጾ ንምግባር ተሓሲብኩም ኸ ንካሬ ክንደይ ይሰርሕዎ ኣለዉ ተልኩምኒ፣ ንካሬ ማለት ኣብዚ ሰዓት እዞም ናይ ሳሎን ተስርሖም ንኣብነት ኸዚ ኣሉሚኒየም ዲዛይን ኮይኖም ብረት ዓይነት ነገር ኮይኖም ኸዚ ንካሬ እስካብ 4500 እዮም እናሰርሕዎ ዝርከቡ። እዚ ናይ ሳሎን ማለት እዩ። ናይ ሳሎን፣ ናይ መደቀሲ፣ ናይ ኪችን ንምጥቃም ትሓስቡ ኣለኹም ንካሬ እስካብ 4500 በፂሑ እኒኦ ማለት እዩ። ስለዚ ከመይ ማለት እዩ ተልኩም ነለ ኸዚ ንኣብነትኩም ቁመታ 2.70 ዝኾነት 2 ሜትሮን 70 እንተኾይና እዛ ቁመታ እታ ናይ ሳሎን ንኹም ማለት እዩ። ጎና ለለ 3 ሜትሮ ተበፅሕ እንተኾይና ንኣብነት ኸዚ እዚኤን ድምረን ተነዓቐነን ማለት እዩ ብ4500 ተራብሖን ማለት እዩ። ስለዚ ናይዚ እውን እስካብ 36,400 ከባቢ ይመፅእ ኣሎ ዋጎ ማለት እዩ። ስለዚ ብሆም ኢኹም ናይቲ ጎኑን ቁመቱን ዓቂንኹም ብ4500 ቅርሺ ንካሬ ተራብሖ ማለት እዩ። ካብኡ ብቲ ዝመፀልኩም ዋጋ እዩ ዝመፅእ ዕዳጉ ማለት እዩ። ስለዚ ናይ ገዛኹም ጎናና ቁመታ ጠይቑሞ ብታ 4500 ንካሬ ኢልና ትሕሰበሉ ዘላ ዋጋ ብኣ ኣራቢሕኹም እታ ዝመፀትልኩም ክንዳ እያ ትውድእ ማለት እዩ። እታ ሳሎንኹም ናይ ኪችን ተኮይኑለ ከምኡ እዩ ተመሳሳሊ፣ ናይ መደቀሲ ተሰርሑ ተደሊኹም ከምኡ፣ ናይ ድኳን ከምኡ እዩ ማለት እዩ ዝስራሕ። ስለዚ ዕዳጎ ብካሬ እስካዕ ዝኾነ 4500 ውስኸ ሰዓት በፂሑ እኒኦ ዕዳጎ ማለት እዩ። እስካዕ 4000 ነይሩ ቀረባ፣ ሎሚ ግን ምስቲ ነገራት እስካዕ 4500 በፂሑ እኒኦ ማለት እዩ። ስለዚ ማዕፆታት ለ ነጊርኩም እየ፣ ካብ 80,000 ጀሚሩ ክሳብ 110,000 ኣብ ለሎ እዮም እናተሰርሑ ዝርከቡ ዕዳጎም ማለት እዩ። ስለዚ ምስራሕ ተደሊኹም ስልኪ ከቕምጠልኩም እየ፣ ብኡ መሰረት ምስራሕ ትኽእሉ ኢኹም። ስለዚ እዞም ዲዛይናት እዚኦም ግን ደስ ብለለኩም ዓይነት መሪፅኩም ምስራሕ ተደሊኹም ረኣይዎ። ልዕሊ 20 ዝኾኑ ፎቶታት ኣዘጋጅ። እዚ እዚኦም ብጣዕሚ ግዜኡ ዝሓለዩ ዲዛይናት እዮም። ንገዛኹም ንምጥቃም ተደሊኹም ውስኸ ሰዓት ካብዚኦም ዲዛይናት ወፃኢ በዝሒ ግዜ ኣብዚ ኸ ሰዓት ሰብ ኣይጥቀመሎም እዩ። እዚኦም እዮም በቃ እቶም ዝሓሹ ናብ መጨረሻ ዲዛይናት ኸዚ ሰብ ኩሉ መሪፁ እናስርሖም ዝርከብ ማለት እዩ። ስለዚ ካብዚ ወፃኢ ኣብ መቐለ ዘለኹም ብፍላይ ትኾንኩም ከርእየኩም ይኽእል እየ። ኣብ ቀፃሊ እውን ለቕርበልኩም ስለ ዘሎ ብዛዕባ ናይ ኣሉሚኒየም እውን ንሰርሐልኩም ፕሮግራማት ክህሉ እዩ። ስለዚ ምስ ናይ ኣነፃፂርኩም እንታይ እዩ ዝሓሸ መልክዑ ከመይ እዩ ዝብል ነገራት ኣዌርነስ ተደሊኹም ነገራት ከቕርብ ስለ ዝኾንኩ ንቐፃሊ ብኡ መሰረት ኢና እናረኣና ንኸድ ማለት እዩ። እዞም ዲዛይናት ግን ብጣዕሚ እዚኦም ግዜኦም ዝሓለዩ ዲዛይናት እዮም። ብጣዕሚ ትኹረት ሂብኩም ካብዚኦም ኢኹም ተስርሑ ዘለኩም ማለት እዩ። ብዓል ሞያ ተደሊኹም ግን ምንም ጥርጥር የብሉ ዝጥቀምሉ ዓይነት ብረት፣ ኳሊቲ ኩሉ ነገር ብደንቢ ስታንዳርዱ ዝሓለየ እዩ ማለት እዩ። እስካዕ ዝኸፈልኩም ድረስ ብደንቢ ግድን ቆንጆ ገይሩ ተሰሪሑ ክውሰደልኩም ናይ ግድን ስለዝኾነ ብፅሬት ምንም ጥርጥር ክሓድረኩም የብሉ ማለት እዩ። ስለዚ ንስኹም ብቻ በቃ ቆንጆ ዝኾነ ስራሕ ክስርሐልኩም ተደሊኹም ኢንቨስት ገይርኩም ለለ ብደንቢ ኣብ ገንዘብ ለለ ምንም ምስሳዕ ኣየድሊ ማለት እዩ። ስለዚ እዚ ክብለኩም ደሊ ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን ደቂ ዓደይ። ቻው።